ብዙሓት ስነ ጥበባውያን ዓበይቲ ገዳይም ድምፃውያን ናይ ዓድና ብዙሕ ስራሓት ሰሪሕካ ኢኻ። ከመይ ነይሩ ሽዑ ግዜ? ኣብቲ ግዜ እቲ ሕማቕ ኣይብለካን እየ። ዳርጋ ናይ ሙዚቃ ከማን ክኢላታት ብዙሓት ነይሮምና፣ ብዙሓት ነይሮምና። ግን እንታይ እዩ፣ ብድሕሪኡ ኣብቲ ናይ ዓለም ሙዚቃ ዘለዎ ምዕባለ ዘለዎ ኣብቲ ግዜ ስለ ዝነበረ ክቕፅልዎ ብዙሓት ኣይከኣሉን፣ ሙዚቀኛታት ማለት እየ። ደረፍቲ ብዙሓት ነይሮምና ማለት እዩ። ደረፍቲ ብዙሓት ነይሮምና። ግን ኣብቲ ምዕባለ ናይ ሙዚቃ ናይ ኪቦርድ ይኹን ናይ ኦርጋን ይኹን ኣብቲ ግዜ እቲ ደሓን ኣይበፅሖን ነይሮም። ከምዚ ሕጂ ዘይኮነ። በርኪ ምዕባለ ናይ ዓለም ስልጣኔ ናይ ሙዚቃ እንዳሰፍሐ እዩ ከይዱ። ሕጂ ክብለካ ኣነ፣ ኣብ ጊታራ እንድሕር ኢኻ ዳርጋ 320 ዝኾን ኮርድ ኣሎ። ኮርድ ማለት ከመይ ይመስለካ? ብሓፂሩ ኮርድ ማለት ከምዚ ኣለካ፣ ምናልባት C ኣለካ፣ ምናልባት D ኣለካ፣ E ዝብሎ ኣሎ፣ F ዝብሎ ኣሎ፣ G ዝብሎ ኣሎ፣ ተረዲካ? ሕጂ ምናልባት ኣብዚ መብዛሕትኡ ፃት ነሮም። ሕጂ እንዳ ምዕባለ ምስ መፀ፣ ሕጂ D ክትብል ከለካ ሪኻ፣ D ተልካ፣ D ምናልባት ኣብዚ ኣሎ። C ተልካ ከዓኒ ኣብዚ ከዓ C ኣሎ ማለት እዩ። G ተልካ ከዓኒ G እውን ኣብዚ ኣሎ። F ተልካ ከዓኒ ኣብዚ F ኣሎ ማለት እዩ። ተረዲካ? ሕጂ እቲ ምዕባለ ናይ ሙዚቃ እንዳማዕበለ፣ እንዳማዕበለ ከይዱ። ኣብቲ ፃውቲ ከዓኒ ሕጂ ምናልባት ክብለካ ዝደሊ ኣነ፣ ኣብ ሃገርና ከምቲ ዘልካዮ፣ ከመይ ነሩ ዘልካዮ፣ ሕጂ ኣብ ፃዓዱ እንድሕር ከይድካ፣ ምናልባት ኣብ ወፃኢ ተኸይድካ፣ እቶም ጆርናሊስቲ መፂኦም ክሓቱኻ ከለዉ፣ ቅድሚ ኩሉ ዝሓቱኻ እንታይ ይመስለካ? እንታይ ዓይነት ሙዚቃ ዝፃወት እዮም ዝብሉኻ። ዝኾነ ደራፋይ ነናቱ ኣለዎ። ሬጌ ዝፃወት ብኣይ ስጋዕ መጨረሹ ዝኸይድ። ሕጂ ቦብ ማርለ ሕጂ ስጋዕ መጨረሹ ብሬጌ ይኸይዱ። ካልእ ኣየቱን እዩ። ብሉስ ኣየቱ፣ ወላ ስሎው ሮክ ኣየቱ፣ ረዲካ ወላ ሮክ ኣየቱ ብኣይ ዝቕፅሎ። ሕጂ ክሓቱኻ ከለዉ እንታይ ፃወት ኢኻ ፃወት ክብሉኻ ከለዉ፣ ወይ ከዓ ካንትሪ ትብሎም ማለት እዩ። ባህላዊ ማለት ካንትሪ ትብሎም። ወይ ከዓ ናይ ብሉስ ፃወታይ ትብሎም። ሕጂ ኣብ ሃገርና እዚ ቀደም ኣይፍለጥን እዩ ነይሩ። ኣይፍለጥን እዩ ነይሩ። ሕጂ ግን ማለት እናማዕበለ ከይዱ። በር ድኾነ ሙዚቀኛ፣ ድኾነ ደራፋይ ነናቱ ፃወቶ ፃውት ኣሎ ማለት እዩ። ስታይል ነይሩ ዶ ናትካ ካብ ዝብሎ ለላ ትጥቀመሉ ብዙሕ ግዜ፣ ክትፃወት ደስ ዝብለካ ካብዞም ክትጠቕሶም ዝፀናሕካ? እወ፣ ኣነ ኣብ ትምህርቲ እንዲሱ፣ ኣብ ትምህርቲ ኩሉ ክትውድኦ ኣለካ፣ ስኬላት። ሕጂ ስኬል እቲ ክትውድኦ ትኽእል፣ እንድሕር ሱ ወዲኻ እቲ ትምህርቲ እቲ ኣብ ድላይካ ክትፃወት ትኽእል ኢኻ። ሕጂ ፈርስት ፍሬት ኮይኑ ሜሎዲ ዝፃወተሉ ኣሎ። እንዲጋ ስኬል ኮርድ ከዓ ዝበሃል ኣሎ። ስኬል ኮርድ ከዓ እንዳወረድካ ትኸደሉ ማለት እዩ። ሕጂ ኣብ ክራር ተመፂኻ፣ ሕጂ ክራር ስኬል የብላን። ክራር እታ ዝቐለለት ትምህርቲ ትኣትዋ ማለት እዩ። እታ ዝቐለለት ማለት እዩ። ሕጂ ክራር ምናልባት ንርፍእ ተኾንካ ኣብ 2 ወርሒ ፅቡቕ ክትፃወት ትኽእል ኢኻ። ኣብ እንታይ እዩ ዘሎ እቲ ፍልልይ? ኣብ መቕረት ኣገራርፋ ምሽ ኣለካ፣ ኣብኡ እዩ እቲ ፍልልይ ዘሎ። መን ፅቡቕ ገርፍ ክራር፣ መን ከዓ ቁሩብ ድኽም ዘለ ኣብኡ እዩ እቲ ፍልልይ እምበሪ። ኣብ ጊታራ ተመፂኻ ግን ብዙሕ ስኬላት፣ ብዙሕ ሜሎዲ፣ ብዙሕ ሃርድ ሊድ ስለ ዘለዎ ብፊንገሪንግ ፃወት ኣሎ። ብዙሕ ትምህርቲ እዩ ዘለዎ፣ ተረዲካ ኣሎ። ሕጂ ካብ ጊታራ፣ ካብ ኦርጋንን ካብ ክራርን እታ ዝበርትዐት ጊታር እያ ትምህርታ ዘይትውድእ። ቀፃሊ እዩ እቲ ትምህርቲ። ትምህርታ ቀፃሊ እዩ። ናይ ጊታራ ብርቱዕ እዩ ትምህርታ፣ ብዙሕ ትምህርታ። ፕላስ ከማን ኣብ ርእሲኡ ከማን እቲ ኣብ ሃገርና ዝነበረ እቲ ግዜ እቲ እንታይ ሽሙ ኣይመሃርን ነይሩ። እዚ ኖታ ብፅሑፍ እዩ። ብፅሑፍ እዩ ኖታ። ሕጂ ምናልባት ንስኻ ሕጂ ሓንቲ ኖታ ፅሒፍካ ትበኒ ንስኻ እንዳትኽእል ኾንካ። እዚኣ ግዳ ፀወታ ትብለኒ ኖታ። ጠዋሊ ክፃወት ኣለኒ። ኖታ እንታይ ይፃወቱ ነሮም? እዞም ምሽ ነሮም ካብ ናይ ሙኒሲፓሊቲ ኣብ ሃገርና ማርሽን ዝገብሩ እሳቶም ኖታ ይመሃሩ ነሮም። እንዳኸዱ ከለዉ ኸዱ። ሕጂ ኖታ ሰብ ኖታ ክትብሎ ከለኻ ከምዚ ብርቱዕ ይመስሎ ኖታ። ቀሊል እዩ። ዝቐለለ እዩ ኖታ። ሃርድ ኣይኮነን። ሕጂ ብዙሓት ሙዚቀኛት ኖታ እዚ ትማር ክትብሎ ከለኻ፣ ኦ፣ ሓያል ይብለካ። ሕጂ ዝዓርከይ ረመዳን ዝበሃል ጀርመን ዘሎ። "ኤ፣ እታ ረመዳን፣ እሞ ኖታ ተማሂርካ?" ድብሎ። "ያኺ፣ እቲ ኖታ ፃፃ ኮይኑ ዝረኣየኒ" ይብለኒ። በርከት ስእሊ ናቱ ሪኻ ፃፀ ኮይኑ እንዳ ተራእየኒ ይብለኒ። ሕራይ ባባ ዓብዱ ጊታር፣ ብድሕሪ ጀርመን ከ ናበይ ኢኻ ኣምሪሕካ? ድሕሪ ጀርመን ምስ ወዳእና እቶም ሙዚቀኛታት ይልምኑኒ። እንታይ ኣለካ እዩ ዓዲ ዓረብ ኣብዚ ኮፍ ዘይትብል፣ እቲ ጉሩብ ናህና ዘይነማዕብሎ ጽቡቕ እንከይድ ይብሉኒ። ሕጂ ኣብቲ ግዜ እቲ ኣነ ጽቡቕ ስራሕ ስለ ዝነበረኒ ኣብ ጅዳ ጽቡቕ ስራሕ ነርኒ። ኣብ ስዑድያ ጽቡቕ ነበር፣ ጽቡቕ በልዕ ኣለኹ፣ መኪናይ ገለመለ ጽቡቕ ነበርኩሲ ኣብዚ ኸዓ መሊሸ ኮፍ ክብል ኢለ ጸሊኤ ሓቂ ጀርመን። ምስማዕ ኣብዮም እቶም ሙዚቀኛታት፣ ኖ ኖ ኖ ክምለስ እየ ኢሎም። ይምለስ ንስዑድያ ማለት እዩ። ግን ድሕሪ ብዙሕ ዓመታት ግን ተጣዒሰ። ቆልዑት ኣብዚሐና ሽዑ ብኻ ቀደም ኣብኡ ተሪፈ ኢለ። እዛ ናይ መዘከርታ ናይ ተኽለ ተስፋዝጊ እያ። ከዋኽብተይ፣ ከዋኽብተይ፣ ግርማ ዝዓሰሎም ናይ ወርሒ መብራህቲ፣ ግርማ ዝዓሰሎም ናይ ወርሒ መብራህቲ፣ ከዋኽብተይ፣ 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 ግርማ ዝዓሰሎም ናይ ወርሒ መብራህቲ፣ ግርማ ዝዓሰሎም ናይ ወርሒ መብራህቲ፣ ወይ ከዋኽብተይ። መዘከርታ እዩ ናይ ቀደም። ምስ ነፍስሄር ድምፃዊ ተኽለ ተስፋዝጊ ሰሪሕኩም ነይርኩም ዶ? ብሓንሳእ ስራሕኩም መደባት ነይርኩም ዶ? ምስ ተኽለ ኣይነበረናን። ከም ምትሕግጋዝ ገለመለ እዩ እምበር፣ ምኽሪ ገለመለ እዩ እምበር፣ ብሓንሳብ ኣይሰራሕናን። ኣይሰራሕናን። ና፣ ና፣ ና። ምስ ገዲምን ፍትውን ነፍስሄር የማነ ባርያን ምስ ገዲም ድምፃዊ ዑስማን ዓብደርሒምን ገለ ፍሉይ ተዘክሮ ነገር ኣሎ ዶ? እዋ፣ ናይ ዑስማን ኣለኒ፣ ናይ ባርያ ኸዓ ኣለኒ። ዑስማን ሓደ ሓደ ግዜ ክዝክሮ ከለኹ እቲ ዝገብሮ ዝነበረ ዝሳቐና ነበረ። ወላ ሓደ ሓደ ግዜ እናዘከርኩ እየ ዝሳቐ። ሓደ ግዜ ንገዛና ለይቲ መጻኒ። ኣብ ጅዳ ከለና ማለት እዩ። ለይቲ መጻኒ፣ ሰዓት 12፣ ሰዓት 1 መጻኒ። ኳሕኳሕ ኣብለና ንኸፍቶ። ኦ፣ ዑስማን ኣበይ ዶ ኣምሲኻ ገለመለ ንብሎ። ኣንታ ክርምተይ ቃንዛ ሞይተ፣ ክርምተይ ቃንዛ ሞይተ ብለና። ክርምተይ ቃንዛ ሞይተ። እንታይ ኾንካ? እንድዒ፣ ቃንዛ ሞይተ ክርምተይ። እሞ ፈውሲ ከምጻልካ? ላ፣ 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 ላ። ፈውሲ ናተይ መስተ እያ ብለና። ኣብ ስዑድያ ክልኩል እዩ። ሕጂ ኣብ ስዑድያ ዝሽየጥ መስተ ጻዕዳ እዩ ዝበሃል። ጻዕዳ ግን ክንዲ እዚኣ ኩባያ እዚኣ ሲ ክንዲ 20 ናቱ ማለት እያ። 20። ክንዲ 20 ቢራ ማለት እያ። ክንዲ እዚኣ ምልእቲ ስኒ ክንዲ 20 ቢራ ማለት እያ። ሕጂ ኣምጺእናሉ፣ ነምጻሎም ከይድ፣ ማበይ የምጻልካ ሕጂ? ንዓና ክንዲ ልና መስተ ፈልጢ የብለና። ኣብቲ ዓድኻ ክልኩል እዩ፣ ክትሓዝ ትኽእል ኢኻ። ሒዝና ደራጃ ዝበሃል ቦታ ኣሎ፣ ሽዋሽግ እዩ፣ ናብኡ ሒዝና ከይድ። ኳሕ፣ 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 ኳሕ ይብል። እንዳፈራህና ኢና ፖሊስ ከይመጹና። ክፍት የብሉና፣ በጃኻ ሓንቲ መስተ ሃበኒ ይብሎ፣ ዝሸይጥ ሓደ ኤርትራዊ ዓርክና ይሸይጥ መስተ ነይሩ። እዛ መስተ ሒዝናያ ንኸይድ። ን10 ሰብ እያ ትስክር፣ ሓንቲ ምልእቲ፣ 1 ሊትሮ ማለት እያ ትስክር። ሕጂ ሸለል ኢሉ ሰኺሩ ለይቲ ካብ ምድቃሱ ክሰምዓና እንዲ፣ መቸ ክሳዕ እዩ ዝሰምዓና። ለይቲ ተሲኡ ደቂስና ከለና፣ ተላጃ ከፊቱ፣ ፍረጅ ማለት እዩ። ስጋ ካብቲ ፍረጅ ኣውፂኡ ግፅ ጸኒሐና። ጥረ ስጋ። ሰበይተይ፣ ኣታ፣ ኣታ፣ ንዓን ዶ ሪኦ ዑስማን እንታይ ይገብር ኣሎ ብለኒ። እንታይ ብላ ኣለኹ? ስጋ ደይ መሰለ ግፅ ኣለ ትብለና። ኣይፍለጥን እዩ ነሩ። መሳሕ እዩ ነሩ ዑስማን። ሓደ ግዜ ከዓኒ በርዱ ናይ ዑስማን ማለት እያ። ኣብ ማትኣ ፍቱው እዩ ነሩ ብጣዕሚ። ሕጂ ማትኣ ኮንሰርት ነይርዎም፣ ትርኢት ማለት እዩ። ኣብቲ ትርኢት መዓልቲ ህልም ኢሉ ጠፊኡ። ህዝቢ ጸወታ ኣሎ። ዑስማን፣ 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 ዑስማን ይብሉ እቲ ህዝቢ ከዓኒ። ወንሱ የለን ኣብኡ። ሕጂ ዓለም ጸሂቦም። ሓደ ከይዱ እዚ ኩሉ ናይ መስተ ኣባሻውል ረኺቦ። ኣባሻውል ሒዞሞ መጺኦም። ዑስማን ዓርክና ሸገግ ኢላ መጺኣ፣ ሸጊጋ ከላ፣ እዚ ኩሉ ህዝቢ ጣቕዒት። ሰከር ክንዳለ ተሪፉ ኣሎ። እዛ መጽሓፍ እዩ ነሩ፣ ዋላ፣ ዋላ። ምስ ድምፃዊ ነፍስሄር የማነ ባርያ ዝነበረ ህይወት ከመይ እዩ? የማነ ካብቶም ጥዑማት ዝነበሩ፣ ለጋስ ጥዑም ዝነበረ የማነ እዩ ነይሩ። ብጣዕሚ ለጋስ እዩ፣ ሓጋዚ፣ ዘይብሉ ኣብታ ጅቦ ዘላ ዝህብ ዝነበረ እዩ። መስኪን እዩ ነይሩ። ሓደ ግዜ ኣላ ሓንቲ ነገር ኣላ ዝከራ ናቱ። ኣብ ገዝኡ ይዕድመና። ሰበይቱ ሓረጉ ጥዕምቲ እያ ነራ፣ ከምኡ እያ ነራ። ሕጂ ክሰቲ ምሲና ኣብቲ ገዝኡ ሲ ኣብ ሓደ ሩም ሲ ኩልና ደቂስና፣ 10 ንኸውን ሪጋ ኢና ደቂስና። ሕጂ ደቂስና ከለና ኩልና ምስ ደቀስና ሓደ ካብቶም ምሳና ደቂሱ ዝነበረ ግሩፕ ናህና ተሲኡ ጁባ ናይ የማነ ጉርጉር ኣብኣ ዝነበረ ገንዘብ ይወስደን። ሕጂ የማነ ርእይዎ እዩ ዘሎ፣ ርእይዎ ድቃስ ኣይወስዶን ርእዮ ኣሎ፣ ግን ኣይተዛረበን ስቕ ኢሉ። ሕጂ ምስ ወግሐ ሓረጉ ሰበይቱ የማነ ጸባ ናይ ቆልዓ ኣምጻለይ ትብሎ። እንደ እስከ ሪያልኪ ተልየን ገለ መሊኡ ትስእ ኢሉ ጉርጉር ተበለ፣ እተን ኩለን ናብኣ ዝነበራ እቲ ወዲ ወሲዱ ቀሚጥወን ወፊጥዎ ኣለዉ ደቂሱ ኣሎ። ገንዘብ የለን ኢልዋ። ዋ ትማሊ እንዶ ምሳኻ ገንዘብ ኣይነበረን ተራ የለን ትብል ኢላቶ። እዎ እሞ ተሰሪቐን። ከይድዋ ኣቕሪብዋ። መን ሰሪቕዎ ኢላቶ። ካብዞም ምሳና ደቂሶም ዝነበሩ ሰሪቕዎ። ዋ እሞ ኣይትዛረበን ዲኻ ኢላኒ። ኣይትሕዞን ኣይትባእሶን ኢላቶ። ስኢኑ ኸውን ኢልዋ። ለጋስ እዩ ነይሩ። ስኢኑ ኸውን ኢልዋ። እዛ ስእሊ ናይ መዓስ ግዜያ ነይራ? ምስ ነፍስሄር ድምፃዊ የማነ ባርያ ከምኡ ምስ ገዲም ዑስማን ኣበሪም እያ እዛ ስእሊ። እዚኣ ናይ የማነ መዓስ መሰለካ እዚኣ? 1985 እያ መስለኒ። እወ 85 ዘመን ዝደረፈ እዩ። ኣበይ? ዘመን እዚኣ ኣብ ጅዳ። ጅዳ እዩ። እወ። ናይ ዘመን ደርፊ ምስ ደረፈ ሽዓ ዕድመ ገና ኣነ ንሱ ይትባረኽ ኣናውሰር ዝነበረ፣ ይትባረኽ ናይ ማታ ኣናውሰር ዝነበረ። ሕጂ ኣሜሪካ ገለ መስለኒ ይትባረኽ። ብሓንሳእ ኮፍ ኢልና ዓዲምናዮም። ዮኑስ እብራሂም ምሳና ነይሩ። ትሽዓተ ግዜ እቲያ እዚኣ እያ። ቁሩብ ትዝክራ ዶ እታ ዘመን ባባ ዓብዱ? ዘመን እዚኣ ዘመን ጠቒስካኒ? እወ። ብንታ እታ ግጥማ ኣይዝክራን እየ። ኦኬ፣ ናይ ሽዑ ግዜ ኸ ቁሩብ ትዝክሮ? እወ። ካብቲ ሽዑ ትፃወትዎ ዝነበርኩም። እዚኣ ዘመን ተቐይርካኒ ሽዑ እታ ደርፊ ክዝክራ ኣይክእልን እየ። በርዱ ምክንያቱ ምስ ብዙሕ ፕሮቫ ዘይገበርክዋ ኣይዝክራን እየ። ግን ዘመን ተቐይርካኒ ዝመልኣ ኣሎ ግን መጀመርያ እዚ ዓብደላ ኣቡበከር እዩ። ብድሕሪኡ ሓደ ሼጎ ዝበሃል ወዲ ንፉዕ ኦርጋኒስታ ዝነበረ ክኢላ ዝኾነ ናይ ዓለም ፃወታይ ነበረ። እንደገና እሱ ፃዊቱ ኻኒ ሳክስፎን ምስኡ ዝነበረ ተወልደ ገረዝግሄር ይበሃል። ንፉዕ ምስ ማትኣ ዝነበረ ቀደም ንፉዕ እዩ። ሕጂ ኣብ ስዑዲ ኣሎ እቲ ወዲ ተወልደ ገረዝግሄር። እዚኣ ክዝክራ ትደርፊ ናቱ ግን ብዙሕ ክዝክር ኣይክእልን እየ። ምስቲ ግዜ ምንዋሕ ማለት እዩ። ከምዚ ኢሎም ዝጀምሩ ኣነ ግን እታ ደርፊ ወላ ብዘይ ደርፊ ሲ ከም ንምዝካር ማለት እዩ። የማነ ብጣዕሚ ካብቶም ጥዑያት ዝነበሩ፣ ጠባይ ዝነበሮ፣ ታሪኹ ጽቡቕ ዝነበረ እዩ። የማነ ሕማቕ ኣይዛረብ፣ ብዙሕ ኣይዛረብን። እንታይ ይብል መስለካ የማነ? ካብ ብዙሕ ተዛራባይሲ ሰማዓይ ይብል ነይሩ። የማነ ብዙሕ ኣይዛረብ እዩ ነይሩ። ሓራይ ጽቡቕ፣ ባባ ዓብዱ ጊታር፣ ኣስመራ መዓስ ኢኹም ተፈሊኹማ? ካብ ኣስመራ ዝወጻእኩሉ ጠብዓን ኣብቲ ግዜ እቲ ናይ ፖለቲክ ይኹን ናይ ናብራ ገለ መለ ጸገማት ስለ ዝነበረ፣ ልክዕ ንክወጽእ ዝሓሰብክዎ ካብ ሃገርና ማለት እዩ፣ ካብ ኣስመራ 1900 ኣብ ሰብዓታት ማለት እዩ ወጽኤ። 1970፣ 1969 ኣብኡ ወጽኤ ማለት እዩ። ኻላስ። ድሕሪኡ ረኣኹማ? ተመሊሰ። ከምታ ሓንቲ ዝጻወትካ ናይታ ከመይ ትናፍቑ ሕጂ? ከመይ ትናፍቑ ኣስመራ ሕጂ? ከመይ ትዝክራ? ብጣዕሚ። ኣነ እንዳ ማሕረሻ ዝዓበኹ እየ፣ ኩዕሶ ናብኡ ክንጻወት ገለ መለ ኩሉ ዝዝከረኒ። ኣዕሩኽትና እንዳ ማሕረሻ ትፈልጥ ኢኻ፣ እዛ ብርሃኑ። ምስ ደቂ ኣባሻውል ከዓኒ ኩሉ ግዜ ንሓንሳእ ምሸት ምሸት ከዓኒ ናይ መንእሰያት ስለ ዝነበርና ኣንጻር ነበርና ምስቶም መንእሰያት ናይ ገዛ ብርሃኑን ናይ ኣባሻውልን ምሸት ምሸት ብድናጉል ንደራበ። ክቡራት ተኸታተልቲ፣ እዚ ኣብ መደብ ኣለና ቲቪ ዝፍኖ ዘሎ መደብ ዋው እዩ። መደባትና ገና ቀጻሊ እዩ። ምስ ባባ ዓብዱ ባባ ጊታር ዝካየድ ዘሎ ቃለ መጠይቕ መቸም ኣዝዩ ሰሓብን መሳጥን እንዳኾነ እዩ ዝኸይድ ዘሎ። ካብቲ ዝሰርሖ ደርፍታት ሕጂ እውን ናባኹም ናብ ተዓዘብቲ ክነብሎ ኢና። ጸኒሕና ክንምለሰኩም ኢና። ሰናይ ምክትታል። ባባ ዓብዱ፣ ዓብዱ ጊታር ካበይ እያ መፅያ? ዓብዱ ጊታር ከመይ መፅያ መስለኪ? ኣብ ኣስመራ ዘይኮነት ኣብ ስዑዲ እያ። ኣነ ወዲ ገሮይን ኣልኣሚን፣ ሓደ ዓፋ ዝብሎ፣ ወዲ ዘቢብ ዝበሃል ነሩ ሓደ፣ ዓለዊ ዓብደላ ዝበሃል፣ ሓመድ ሴን ዓሙድ፣ እዚ ሓመድ ሴን ዓሙድ ዘሎ ሃፍታም ብሓንሳብ ኮፍ ኢልና ንዕልል ዝከረኒ። ሓመድ ሴን ኣይፈልጠኒ እዩ፣ ግን ተዘኪርኒ እዩ። ጥዑም ሰብኣይ እዩ። እዚ ዓሙዲ ብጣዕሚ ብጣዕሚ። ኣነ ከም ዘልኩኻ ወዲ ገረዊና ኣልኣሚን፣ ዓለዊ ዓብደላ ሞይቱ ሕጂ የለን፣ ኣብ ዓለም የለን። ወዲ ዘቢብ ዓፋ ዝበሃሉ ኮፍ ኢልና ከነዕልል ከለና፣ እቲ ጥዑም ሰብኣይ ከዓ ዓሙዲ ከዓኒ ኩሉ ግዜ፣ ሕጂ እኳ ሓደ ግዜ ከይደ ክደልዮ፣ ኣብ ሸራተን ክደልዮ ክረኽቦ ይኽኣልኩ። ኣይረኸብክዎን። ክሳብ ሕጂ 10 ዓመት ደልዮ ግን ኣይረኸብክዎን። ምክንያቱ ዕድል ኣይትረክብን ኢኻ። ሕጂ ኣብቲ ግዜ እቲ ጊታራ ሒዘ ከይድ ርእዩኒ ገለመለ ገለመለ ኣልጊቦማ እታ ሽሙ። ዓብዱ ጊታር ዝበሃል፣ ዓብዱ ጊታር ዝበሃል ኣልጊቦማ ሸዓ። ሕጂ እዛ ጊታር ካባኻ ኣይትፍለን ነይራ ማለት እዩ። ዓብዱ ጊታር ይብሉኒ። ዓብዱ ጊታር ብኣይ ትፍለጥ ነረ። ካብኣ ለጊባትኒ ማለት እዩ። ነዞም ኣብዚ ሕጂ ዘለዉ መንእሰያት ኮይኖም ጊታር ዝፃወቱ ንሪኦም ኣብ ዝተፈላለየ ቦታታት እንታይ ትምህርቲ መመሓላለፍካሎም? ካብ ተመኩሮኻ ነዊሕ እዋን ጊታር ካብ ትምፅዋትካ ማለት እዩ። እቲ ሙዚቃ ኸ ከመይ ትሪኦ ኣብዚ ሕጂ እዋን? ጊታር ትበሃል እዛ መሳርሒት ሙዚቃስ ከመይ ኣላ? ኣብ ከመይ ደረጃ ኣላ? ሕጂ ኣብዚ ቀዳሚ ነገር እንቶም መንእሰያት ሕጂ ዘለዉ ክብሎም ዝደሊ፣ ሙዚቃ ክጅምሩ ከለኹም ወላ ኣብ ትርፍኹን ብግቡእ ተማሂርኩም እትዎም ክብለ ፈቱ፣ ተማሃሩ ከዓ ክብሎም ፈቱ። ብግቡእ ማለት እዩ። ስኢልካ ብልምድ ዘይኮነሲ ትምህርቲ ቤት ትምህርቲ መሊኡ እዩ። ትምህርቲ ቤት መሊኡ እዩ። ስለዚ ብልምዲ ዘይኮነሲ ብትምህርቲ እተዎ ክብሎም ይኽእል። ልክዕ እዩ፣ ክኢላታት ብዙሓት ኣለውና መንእሰያት፣ ግን ሓደ ሓደ ግዜ ከዓኒ ካብቶም ደረፍቲ ናህና ከዓኒ ዕድል ዝሰኣኑ ኣለዉ። ንሱ እንታይ እዩ? ክኢላታት ከለዉ፣ ብዙሕ ደርፍታት ከለዎም ሲ ኣብቲ ናይ ምምላእ ስቱድዮ ጸገማት ኣለዎም ብዙሕ። ኣጆኹም ተስፋ ኣይትቑረጹ ይብሎም። ምክንያቱ እዚ ሕጂ ግዜ ዘለናዮ ስቱድዮ ክትመልእ ቀሊል ኣይኮነን። ኣብዚ ጥራይ፣ ኣብዚ ኣዲስ ኣበባ ጥራይ ኬድካ ንሓንቲ ደርፊ ክትመልእ 10,000 ይብሉኻ። ሕጂ እቲ ክእለት ዘለዎ ሲ ይፈሽል ማለት እዩ። ኸላስ ደርፍታቱ ከይገበረ፣ ገለ ከይገበረ ኣብኡ ከሎ ይተርፍ። ስለዚ ተስፋ ከይቆረጽኩም ኣጆኹም። ሓደ ሓደ ግዜ ከዓኒ ምስቶም ክእለት ዘለዎም፣ ገንዘብ ዘለዎም ሰባት ንዘራረብ እንዲና፣ ክንሕግዘኩም ኢና፣ ገለ መለ ስቱድዮ ክንከፍት ኢና፣ ኣጆኹም ዝብሉ ኣለዉ። ትማሊ ከማን ሓደ ኣብዚ ዝመላእናሉ ናይ ደርፍታት ኣብታ ኦፊስ ዘሎ ሽሙ ክዝክሮ ኣይክእልኒ። እንታይ ይብለኒ ሲ፣ ብኸምኡ ዕሊልየ ሲ፣ ኣጆኹም በሎም ነዞም መንእሰያት። ኣነ ኣብዛ ቦታ እዚኣ ስቱድዮ ክኸፍት እየ፣ እቶም 10,000 ዘኽፍልኹም ኣነ ብ3,000 ክኸፍለኩም እየ ይብለኒ። ኣነ ኸዓ ኢለዮ፣ ሓደ ክኢላ ናይ ስቱድዮ ሓደ ኤርትራዊ ኣለና፣ ኣብ ሽረ ዝቕመጥ፣ ጠው ኢሉ ዘሎ ዝሰርሐ፣ ኣነ ኸዓ ምስኡ ክራኸበካ እየ፣ ምሳኻ ክሰርሕ ኢለዮ። ስለዚ፣ ንሶም እውን ሰምዑኻ ከለዉ ተስፋ ንገብር። ባባ ዓብዱ፣ ጊታር ተዘይትኽእላ ኔርካ፣ እንታይ ዓይነት ሞያ ምሃለወካ ነይሩ ኢልካ ትሓስብ? ጊታራ እንታይ መስለኪ፣ ቀዳማይ ነገር ተዳፋፊኤ ኣትየያ። ድሌት ነርኒ፣ ግን ተዳፋፊኤ ከም ተዘልኩ ማለት እዩ። ግን ኣብኣ እንተዘይኣቱ፣ እንታይ ኣብያትኒ ንሳ፣ እንታይ ይደሊ መስለኪ? ቦክስተር ክኸውን ደሊ ነረ። በቃ። መጀመርያ ከዓኒ ኣማራፂ ሒዝኩም ነይሩ። እወ፣ ኣማራፂ ኣብ ቦክስተር ክኣቱ ኢለ፣ ኸላስ። ቦክስተር ጀሚረ ነረ ኣነ፣ ላዕላይ። ቦክስተር ጀሚረ፣ ግን ኣብ ዝገርመካ፣ ኣብ ኤርትራ እቶም ስፖርተኛታት ዝነበሩ፣ ቀደም ዝነበሩ ብርቱዓት፣ ብርቱዓት ስፖርተኛታት ነይሮም። ኣብ ቦክሲንግ ተመጽኻ፣ ቦክሲንግ ነይሮም። ናይ ብሽክለታ፣ ብሽክለታ ነይሮም። ሕጂ ኣብቲ ግዜ ዝነበርና ንሕና ኣብ ስፖርት ንመጽእ፣ ፍረዝጊ ዝበሃል ነይሩ፣ ቦክስተር። ክሳብ ዓዲ ጥልያን ስዒሩ ዝመጸ ኣሎ። ወዲ ያሲን ዝበሃል መምህር ናይ ቦክሲንግ ነይሩ። ሓደ ኣብዚ ኣዲስ ኣበባ ኣሎ፣ ብርቱዕ ቡጅልስታ ዝነበረ መብራህቱ ሽሙ። ኣብዚ ዓዲ ኣሎ። መብራህቱ ሽሙ። እዚ መብራህቱ እዚ ይገርመካ፣ ሓንቲ መዓልቲ ከይተሰዓረ ቦክስተር ወፂዋ። ኣብዚ ኣሎ፣ ኣብዚ ዓዲ ኣሎ መብራህቱ። ሕጂ እስኻ መብራህቱ ረኽቦ ከለኻ፣ ዋላ ትፀፍዖ ኣይሃርመካን እዩ። ክኢላ ስለ ዝኾነ፣ በቃ ከም ታሪምካ ከም ትመውት ስለ ዝፈልጥ፣ ስቕ እዩ ዝብል። ተዓዊትካ ነርካ። ኣበየናይ ዓመተ ምህረት ምዃኑ እየ ዘይዘከርኩዎ እምበር፣ ናይ ኣብ ውድድር። ውድድር። እዋ። ኣብ 1966 እንተዘይረሲዐዮ፣ ፍቕረ ዝበሃል ናይ ቦዲ ቢልዲንግ ቀዳማይ ወፂኡ። መዓንጥኡ ክንዚኣ ትኸውን፣ ፔለሱ ክንዲ ዝኸውን፣ ኣጥባቱን ማስክልን ገለመለ ብጣዕሚ ጽቡቕ ነበረ ነብሱ፣ ኦጋሩን ገለመለኡን። ኣብቲ ውድድር ምስ ኣተና፣ ኣነ ሽዑ ምስኦም ነይረ፣ መሓመድ ሓጎስ ነይሩ፣ ብዙሓት ዳርጋ 20 ንኸውን ኢና ሽዑ እቲ ውድድር ዝነበርና። ቀዳማይ ፍቕረ ወሲዱ። ፍቕረ ወሲድዋ፣ ኮባ ወሲዱ ማለት እዩ። ድሕሪኣ ንዓመታ ውድድር ምስ ገበረ፣ መሓመድ ሓጎስ ወሲድዋ። ናይ ቦዲ ቀዳማይ ማለት እዩ። ድሕሪኡ ኣብ ሳልሳይ ዓመት ሚስተር ክለብ ኣስመራ ዝበሃል ተገይሩ። ሚስተር ክለብ እንታይ እዩ? እተን ኩለን ክለባት ናይ ቦዲ ቢልዲንግ ዝነበራ ውድድር ገረን ነብሲ። ቀዳማይ ወፅኤ፣ ስእሊ ብዚኣ ኣላ ክትሪኣ ኢኻ። ወሲደያ። ሓደ ከማን ዘኪርና ሓደ ግዜ ኣብ ጅዳ፣ ኣስጎደ ምባል። ዓብዳት ወሲድካ እኮ ክለብ ናይ ሚስተር ክለብ ገለ መለ እዩ ዘኪርኒ። እቲ ወዲ ከዓ ንፅቡቅ ገይሩ እዩ፣ ሓቂ ሓይሽ። ኣብ ኣስመራ ዝብለካ ዘለኹ ዛንቱ ትፈልጦ ትኾኑ ኢኹም። ኣስጎደ ምባል። ኣብ መገዲ ፍጥቃ ችግም ኢምፔሮ ንሓንቲ ቆልዓ ይሃርማ። ሕጂ ሓደ መምህር እናሓለፈ ከሎሲ፣ "እንታይ ገራትካ ትሃርማ? ጓል ኣንስተይቲ እንድያ" ገለ ኢልዎ። እታ ኣዴኻ ገደሰካ ንኡ፣ እታ ሃበውኛ ገሩ ኣብቲ ማርሻ ቤት ወድቐ መውት። ትገርመካ እኮ እዩ። ኣብ ጅዳ ረኽበኒ። ዓብዳት ገለ መለ፣ ገለ መለ፣ ገለ መለ። መዓዝ ወፂኡ መስለካ ቤት ማእሰርቲ ንሱ? ኣብቲ ግዜ ጀባ ከውፅኦም ከለዉ ዝከረካ ካብ ቤት ማእሰርቲ? ካብ ቤት ማእሰርቲ ወፂኡ ኣብ ጅዳ ንራኸብ። ግን ኣብ ሃገርና እንታይ ኣሎ መስለካ? ናይ ኣቦታት ዕርቂ ኣሎ እንድዩ? ኣይ ሽምግልና ገንዘብ ከፊሉ ተዓሪቑ ንሃገርና ተመሊሱ። ሕጂ ኣስመራ ኣሎ። ኣሎ ድዩ ሞት ይፈልጥ እንዳ እምበር። ክህሉ ተስፋ ንገብር። ሰምዓካ። ሰምዓና እዩ። እወ። ኣብ ህይወትካ ትዝክሮ ከምዚ ብፍሉይ ትዝክራ ናይ ስቴጅ ምርኢት ትኹን ናይ ካልእ ኣላ ዶ? ዘጻወትካላ? እወ። ኣነ እታ ብጣዕሚ ደስ ዝበለትኒ ሓደ ግዜ ምስ ሎትስ ባንድ ኣብ ስዑድያ ምስ ጻወትና ካምፕ፣ ዓብዪ ካምፕ እዩ፣ ናይ ሓደ ካምፓኒ እዩ። ኣብኡ ንገብር እሞኒ እዞም ኩሎም ደቂ ፊሊፒን ኮፍ ይብሉ። ኣነ ጥራይ ጸሊም ዘለኹ ምስቶም ፊሊፒን ማለት እዩ። ሕጂ ምጽእ ምስ በልኩ፣ እንደ ማይክል ጃክሰን መጺእ ኢሎም መስለኒ፣ ጠቕዑለይ ጸሊም ኢሎም። ኣነ ሽዑ ሓንቲ ደርፊ ይደርፈሎም። እዚኣ ኣንተ ይፃወት ከምዛ ሳንደይ ሞርኒንግ ገለ ትብል ንዓ እስማም። ሻዕ እታ ግዜ ኣንተ ዝፃወትካ ናይ ከልቢ ገለ መለ ገለ ዝበልኩኻ፣ ስጋ ከልቢ ዝበልኩኻ ሻዓ ማለት እያ። ኣብ ርእሲ ከዓኒ ሓደ ነሮም፣ ሓደ ነሩ ኣርያ ዝብሎ ኣብ ኣስመራ ምዞም ምስ ሙዚቀኛታት እዩ ነሩ፣ ሳምባ ዝበሃሉ። ሕጂ ሓደ ግዜ ኣብ ኣስመራ ናይ ዑስማን ዓብድራሒም የጽንዕዋ ደርፊ ኣጽኒዖማ፣ ዝሕው ኢሎም ዓንጣይ ትብል። ሕጂ ናብ መን ይኸዱ? ሳንሱር ክገብሩ ናብ ኣባ ባርያ፣ ኣብ የማነ ባርያ ኣብኡ ሳንሱር ክገብሩ ነሮም። ከይዶም ኳሕኳሕካ፣ ታንኩም ዞም ደቀይ፣ ሳንሱር ንገብር መጺና፣ እተው ከፈሉ ኢሎሞም፣ እትዮም ኮፍ ኢሎም። እንታይ ደርፊ ትደርፉ እስኪ ርኢኒ ኢሎሞም። ሕጂ ተራእይዎም፣ ዝሕው ኢሉ መዓንጣይ ትብል ናይ ዑስማን ዓብድራሒም። እዞም ደቀይ፣ እንታይ ማለት እዩ ዝሕው መዓንጣይ ኢሎሞም። ሓደ መልሓሱ ጸያፍ እዩ ነሩ። እቲ ኣብ ስዑዲ ያለ ተወዲ። እንታይ ማለት እዞም ደቀይ ኢሎሞም። ዝሕው መዓንጣይ እወ። ከብደይ ተከሪፈ ማለት እዩ ኢሎሞም። ከብደይ ተኸሪፈ፣ ኪድ በሉ እዞም ደቀይ። ቀደም እንታይ ሽም እንዲዮ? ባባ ዓብዱ፣ ካብ ናይ ቀደም ብብዝሒ ትጻወትዎ ዝነበርኩም ትግርኛ ተሎ? እዋ፣ እቲ ትግርኛ ቅድም ዝጻወትዎ ድማ ግዜ፣ ምስቲ ግዜ ኢኻ ቁሩብ እንዳ ረሳዕኻ ምኸድ ኣሎ ዶ? እዋ። ግን እቲ ዝዝክሮ ሓደ ሓደ ንእሽተይ ንኣንስ ኣቢለ ከስምዓኩም ማለት እዩ። ዝሕብር ሲኢነ ኣብ ዘላቶ ቦታ መሲቲኢነሉ ናይ ደብዳቤ ሰላምታ፣ ናይ ደብዳቤ ሰላምታ ዝሕብር ሲኢነ ኣብ ዘላቶ ቦታ መልሲ ሲኢነሉ ናይ ደብዳቤ ሰላምታ። ካባኺ ተፈልየ ማዕዶ ክሰፊረ ልበይ ኣስሚክዮ ማዕዶ ክሰፊረ ማዕዶ ክሰፊረ። ሃይለ ገብሩ ከይጸርፈና ኣባላሽዮም ኢለ እዩ ገና። ኣልካ ሃይለ ገብሩ መተዓቢትና እዩ። ሃይለ ገብሩ ወዲ ገየ ዝበሃል ነሩ፣ ምስ ዓርክና ነበር፣ ምስኦም ድራሚስታ እዩ ነሩ። በዓል ሃይለ ገብሩ፣ ብዙሓት እዮም ነሩ። ተንጉሉ ጠብዓን ውሕድ ኢሎም ግን ጽቡቕ ነሩ፣ ጽፉፍ ነሩ ደርፍናታቱ። ዓብደላ ኣቡበከር ናቶም ኪቦርድ ዝነበረ እዩ፣ ብጣዕሚ ንፉዕ እዩ። ሕጂ ኣብ ሆላንድ ወላ ኣብ ኣሜሪካ ኣሎ ኣይፈለጥኩን። ኩሎም ፋሕፋሕ ኢሎም እዮም። ግን ጽቡቕ ታሪኽ ገዲፎም፣ ጽቡቕ ሰሪሖም እዮም። እዋ፣ እዋ፣ ናይ ብሓቂ። እሱ እቲ ኣገዳሲ ነገር። ኣባሻውላት፣ ከም ዝበልካና ገዛ ብርሃኑ ገለ መለ፣ ብግዜ ንእስነትካ ኩሉ ሰብ ጥዑም ነገር ይሕልፍ እዩ። ከመይ ነይሩ? ከመይ ንሳ፣ ከመይ ኣሕሊፍካዮ እቲ ናይ ንእስነት ነገር ኣብዚ ከባቢ? እዋ፣ ኣብ ኣስመራ ከለና ጠብዓን ኣብቲ ንእስነት ነበርናዮ ግዜ፣ ኣብቲ ጉብዝና ግዜ፣ ኣብ ንእስነት ግዜ ኣይ ሰብ ኣይፈርህን እዩ። ዋላ እዚ ሓዊ እንዳበልካ ኣብኡ እዩ ዝኣቱ። ሕጂ እንታይ ንገብር? ሓደ ዓርከይ ነሩ፣ ገርመካ ኸዓ ሽሙ ልክዕ ሽመይን ሽም ኣቦን ሓደ፣ ሽም ኣዴና ኸዓ ሓደ ኸዓ ምዕሩግ ከኣ ገርመካ። እሱ ዓብዱ ኣደም ሽሙ፣ ኣነ ኸዓ ዓብዱ ኣደም ሽመይ። ሕጂ እንታይ ይብለኒ ሲ፣ ስማዕ እስኪ ኢልና ዓብዱ። እዞም ውልዕ ዝበሃሉ ኣባሻውል ሰብ ዝርብሹ ዘለዉ ሲ፣ ውልዕ ዝበሃሉ መጺኦም ነሮም። ግዜ ኣይስላሰ ማለት እዩ። ኣባሻውል ኣይትሓልፍን ኢኻ። ተረኺቦምኻ ውልዕ ኢሎም ውልዕ እዮም ዘብሉኻ። ንሓና ኢሉ ንሓታቶም ንወዳእዮም ይብለኒ። ሕጂ ግዜ ንእስነት እምበር ሽዓ ቦዲ ገርና ኣለና። ዳንጎላ ገሮም ጨፋዕ ተቦናስ ንገብር ኢና ሽዑ። ግን ናይ ንእስነት ንኸይድ ንኸይድ ሕራይ ንኸይድ እዛ ኣባ ሻውል ኮለል ንብላ፣ ክንበኣስ ኮይና ክንበኣሶም ንዓታቶም። ክልቴኹም ጥራሕ? ክልቴና ጥራይ። ጉብዝና ኣሎ፣ ገለ ሓደ ዓርክና ተስፋይ ሽሙ ነሩ ይኣብየና። ና ና ና ና ጎራሒሱ ክተፍግኡኒ ገለ በልበልና፣ ኺድ በል ስኻ ኢልናዮ። ናቱ ሕጂ በሸጓሽጉ ናይ ኣባ ሻውል ንኣቱ ክንደይ ኢሎም ኮይና። ሕጂ ካብ ሓደ ርእዩና ሰባት እንታይ መስሎም ንሕና ወላ ጥዑያት ከውሳቶም ከምዚ ንሕና ወልዕ መስሎም ሃድሙ ነሮም። ሕጂ ንሕና ጥው ኢልና እንታይ ንገብር? ኣብተን ሸራሙጥ ንረኣው ብዙሕ ሸራሙጥ ነረን ገዘን ዓፅየን ኩሉ ሰብ ደቂሱ ኣሎ። እቲ ማዕፀን ኳሕ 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 ነብሎ። ኳሕ ኳሕ ኳሕ፣ መን ኢኻ ትብለና። ክፈትዮ፣ ሰብ ኣለኒ ትብለና። ሰብ ኣለኒ በል በል እዮ። ድሕሪ ሰብ ኣለኒ በል፣ እስኻ ውሽጢ ኮይኑ ይብል። ዓራይ ይብል። ንኸይድ ካብቲ ሓደ ኢኻ ከምኡ ንገብር። ኩለን እሞ ክነብለን ንእስነት እኮ እዩ። ንእስነት ዘይገብረ የብሉን። ሓደ ሽው እቲ ግዜ እቲ ሓደ ሰራቂ ነይሩ። ንዑ ከዓ ንደልዮ ንኸይድ። እዚ ሰራቂ እንታይ ይገብር መስለካ? መዓንጣ ነራቶ ነዋሕ ናይ በጊዕ መዓንጣ ሒዙ ኸይድ። ኣብቲ ገዛውትና ደርሆ ዝሓልፋ ደሪ ናታ መዓንጣ ሰው ይብላ ከም ዝገሩ። እታ ደርሆ እታ መዓንጣ ትኹብ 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 ኣቢላ ምስ ኣተወት በታ ጫባ ይብላ። እታ ደርሆ ሽዑ ኢላ ጠው ትብል። መፂኡ ሓቒፍዋ ኸይድ፣ ኣብ ገዛ ኸይዱ ይሓርድ ይበልዕ። ፅቡቕ ጥበብ እዩ ናይ ስርቂ። ናይ ፈለጥናዮ ፀኒሕና። ንሕና ንብሎም ቀትሎ ንበሃል፣ ቀትሎ ንበሃል። ሻጢና ዘለና እቲ ግዜ። ናይ ብሓቂ ፅቡቕ ጥበብ። ካብ ብደቅኹም ናትኩም ዝወረሱ ኣለዉ ዶ ባባ ዓብዱ? ዝኾነ ደራፋይ ደቁ ይወርሱ እንድዮም፣ ግን ናተይ እታ ጓለይ እታ ንእሽተይ ሕጂ 18 ቀሪባ ኣላ፣ ጊታር ክምህራ ጀሚረ ነረ። ሕጂ ኣብ መጀመርያ ክትመሃር ከለኻ እዚ ኢድካ ይቆስል፣ ገለ ሜድከ መካሰሩ ተስፋ ትስእን ዶ ትገድፎ። ኣባባ ትብለኒ፣ እዚ ኢደይ ቆሲልኒ ገለ ኣይደልየኒ ኢላ፣ ብኡ ገና ገዲፋቶ ገዲፋቶ። እሳ ጥራይ ተስፋ ዝነበረ። እሳ ተስፋ ነይርዋ። በርዱ ግን ኣብ ሙዚቃ ናይ ዓለም ብለካሲ ባዕለይ እውን ኣይደለኹን ሓቃሽ ንዓታቶም። ኣብ ትምህርቲ ኹን ገለ መለ ምስ ወድኡ ትምህርቲ ገለ መለ ደሓን እዩ ፅቡቅ ይብል ነረ ቅድም ማለት እዩ። ምክንያቱ ሙዚቃ ሓደ ሓደ ግዜ የዕውተካ እዩ፣ ሓደ ሓደ ግዜ ከዓኒ ኣለዎ ሓደ ሓደ ነገራት ዘደናጉየካ። ስለዚ ካብ ደቀይሲ እሳ እያ ነራ ተስፋ ዝነበራ፣ እሳ ገዲፋቶ። ሰበይተይ ግን ምሳይ ጠጠው ትብል እያ። እንታይ ትገብር? ሓድሽ ዘይትገብር? ገለመለ ገለመለ ትብለኒ። ሓድሽ እሞ ኣሎ ዶ? ናይ ሕጂ እንታይ? ኣብ ትሰርሖ ዘለኻ ስርሓት ሓድሽ ኣሎ ዶ ኣብዚ ሕጂ ግዜ? ቀሪበ ኣለኹ ሕጂ። ግና ኣመዓራርየ ኣለኹ፣ ኣብ ስቱድዮ ኣተኹን። እሳ እንታይ ትብል መስለኪ? ኣታ ሰብ ወዲ ሰብ ዕሙቕ ኢልካ ምሕሰብ እያ ትብል። ስለ ፍጥረት ናይ ሰብ ንሕሰብ እሞ ንሕሰብ፣ ንላዋዋ ፍቕሪ ክንከሳሰብ እያ ትብል። ሕጂ፣ ከም ረጌ ገይረያ። ኣታ ሰብ ወዲ ሰብ ዕሙቕ ኢልካ ምሕሰብ፣ ኣታ ሰብ ወዲ ሰብ ዕሙቕ ኢልካ ምሕሰብ፣ ስለ ፍጥረት ናይ ሰብ ንሕሰብ እሞ ንሕሰብ፣ ለዋዋ ፍቕሪ ንከሳሰብ። ዓገብ ዓገብ ናብራ ኣሎ ገደብ፣ ሓወይ ሓፍተይ ኢልና ንላዘብ። ሓቂ እኳ ተኾነ እቲ ለዋሕ ከስዕድፍ ራብ እኳ እንተ ለመደ፣ ኣይበልጽን ሓደ ካብቲ ሓደ፣ ንለዋዋ ፍቕሪ ከሳሰብ። እታ ግጥማ ብዙሕ ኣይዝክራን እየ። እዚኣ ምናልባት ኣብዚ ሕጂ እዋን ዝተፈላለየ ሰብ ብዝኾነ ኣጋጣሚ ካብ ዓዱ ፋሕፋሕ ኢሉ ብዙሕ መንእሰይ የለን። እዚ መንእሰይ እዚ ኸ እንታይ እዩ ዝብሎ? እስኪ ኣብ ኩሉ ዓይነት ሞያ ዘሎ ኩሉ እንታይ ይበሃል ኣሎ? እንታይ መልእኽቲ ተመሓላልፉ? ነዚ መንእሰይ እንታይ ኣብሎ መስለካ? ቀዳማይ ነገር እዚ ህዝብና ሽግር ረኺቦ ዘሎ ብባሕሪ ይኹን ብገለ ይኹን ጠፍእ ዘሎ ኣብ ስደት ኣብ ፈቖዶ ሃገር ፋሕፋሕ ኢሉ ዘሎ፣ ቀዳማይ ነገር ኣጆኻ ተስፋ ግበር፣ ተስፋ ኣይትቑረጽ እብሎ። ኣብ ርእሲኡ ከዓኒ ኣብ ዝኣተኻዮ ዓዲ ከዓኒ ስኢልካ ኣብ ስራሕ ድዩ ገለ መለ ኣይትእቶ። ኣብቲ ዝኣተኻዮ ዓዲ ኩሉ ግዜ ትምህርትኻ ጀምር፣ ተምሃር። ንመጻኢ ግዜ ሃገርካ ተምሃር እየ ዝብል ክብሎ ዝኽእል። ፕላስ እቲ ዘይወጸ ከማን፣ ልክዕ እቲ ሃገርና ቁሩብ ኣሸጋሪ ዘሎ ነቶም መንእሰያት በዚ ሕጂ ዝርከብ ዘሎ ሞት ድዩ ኣብ ባሕሪ ድዩ ኣብ ዴዘርት ድዩ ዝሞቱ ዘለዉ፣ እቲ ዝበለጸ ኣብ ዓድኻ ተጸምም ክብሎ ይኽእል ኣነ። ኣብ ዓድኻ ተጸምም፣ ኣብ ዓድኻ ፈላኡ ስራሕ ተለዎ ኮንካ ስራሕ ብዛዕባ ሃገርካ ክብሎ ይፈቱ። ምክንያቱ ከምኡ እውን ተስፋ ንገብር ንሕና። ተወለቲ ዲያዱ። ቁሩብ ንድሕሪት እንተመለስና ብዛዕባ ናይ ፍቕሪ ለተብርሃን ከመይ ነይሩ ባባ ዓብዱ? ለተብርሃን ኣነ ኣብቲ ግዜ እቲ ነብሰይ ድልድል እዩ ነይሩ። ሓደ ግዜ ዝከረኒሲ ዘይርስዓሲ፣ ምስ ተመስገን ገብረሂወት ኣብ ጅዳ ነይሩ። ምስ ተመስገን ሓደ መዓልቲ ኣብቲ ባር ዝሰርሓሉ ነበራት ይመጽእ፣ ይርብሻ። ሕጂ ሓሪቐ ጸጺረ ኣብ መገዲ ተመስገን ገብረሂወት ማለት ደራፋይ ዝነበረ እዩ፣ ኣማታ ማለት እዩ። ደራፋይ ዝነበረ እዩ። ኣብ መገዲ ደልየ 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 ኣብቲ ማታ ረኽቦ እሞ ይሓንቆ። ንዓ እስኪ ታዲያ ሸግረኒ ገመሎ። ዓብዳት፣ ዓብዳት፣ ንሕና ኣቦታትና ዘምጽኡልና ክንመርዖ ኣለና እምበር ሓዳር ገብር እንታይ ኢልና ምስዚኣተን መሪስቲ ገለ መለ ኢሉ ጽቡቕ ዘረባ ዛረበኒ፣ ዝከረኒ። ኣዎ፣ ዳሕራይ ንሰዓም ገለ መለ ብለኪ፣ ሓቅኻ ገለ መለ ብሎ። ሕጂ ናይ ለተብርሃን ጠብዓን ክሳዕ ኣብ ፍቕሪ ቀልጢፉ ይኸይድ እንድዩ። ክሳዕ መጨረሻ ይፈትዋ ነረ። ምስኣ ናይት ክለብ ብሓንሳእ ንኸይድ፣ እደርፍ ከላ ምስ ባርዊ ምስኣ ይኸይድ፣ ይደርፍ ገለ መለ፣ ክደርፍ ከላ ገለ መለ። ብጣዕሚ እዩ ዝከረኒ። ግን ኩሉ መጨረሻ ዘይብሉ የለን። እንተፈላሊኻ መጨረሻ ዘይብሉ የለን። መጨረሽታ መዓስ ኢኹም ተፈላሊኹም? ኣነ ንስዑድያ 1969 ምስ ከድኩ፣ ኣብ ሰብዓታት ማለት እዩ፣ ምስ ከድኩ፣ ድሕሪ ዓመት ይምለስ ማለት እዩ። ገንዘብ ይኣክብ ገለ ይበልኩ። ንዓ ክብል ማለት እዩ፣ ተመሊሰ ማለት እዩ። ሽዓ ተራኺብና፣ ብጣዕሚ ይብለኪ፣ ናይ ሓደ ዓመት ዝሓለፈ ናይ ናፍቆት ነሩ፣ ገለ መለ፣ ገለ መለ። ሽዑ ተፋንወኒ፣ ኸይድ ማለት እዩ፣ ምለስ ንስዑድያ። ድሕሪኡ ነዊሕ ገለ ካብዚ ይምለስ ማለት እዩ። ድሕሪ 3 ዓመት ገለ ጥረ ሰራዊት ተመሪዓ ኢሎም፣ ምክን ብሓይሊ ተመሪዓ ኸውን። ተመሪዓ ኢሎም ሰዱለይ። ኣብኡ ተፋላሊና፣ ተፋላሊና ማለት እዩ። ኻላስ፣ ናይ መጨረሻ ነሩ ማለት እዩ። ድሕሪኡ ወላ ናታ ኣታችመንት ኣይነበረንን። ርኻብ ኣይነበረንን፣ ኻላስ። ኣላ ድያ ሞይታ ከዓ ኣይፈልጥን ማለት እዩ። ናይ ንእስነት እዩ። ኣብቲ ንእስነትካ ኩሉ ግዜ ብዙሕ እንዲኻ ትሓልፍ። ናቱ እንዳዘከርኩ እየ። ጽቡቕ፣ ባባ ዓብዱ ጊታር፣ እቲ ዝበዝሐ ዳርጋ ሙሉእ ዕድሜኻ ትብልና እውን ምግናን ኣይኮነን፣ ምስ ጊታር ኢኻ ኣሕሊፍካዮ እሞ፣ ከመይ በቃ መወዳእታሲ ጊታር ንዓኻ እንታይ እያ? እንታይ ንዓኻ ኣብ ህይወትካ እንታይ ነገር ገይራትልካ? እንታይ ሓጊዛትካ? እንታይ ረብሓ ነይርዋ? ጊታር ልክዕ ከም ዓርከይ ማለት እያ ንዓይ። እዛ ጊታራሲ፣ እዚኣ ጥራይ፣ እዚኣሲ ምሳይ ክንደይ ግራ መሰከ፣ እዛ ጊታራ እዚኣ፣ ቅድሚኣ ተግደፎ። እዚኣሲ ዳርጋ ምሳይ 30 ዓመት ገይራ ኣላ። እዚኣ ጥራይ እዚኣ። ደቡስ። ዋ፣ እዚኣ ሓደ ፊሊፒን ዓርከይ ምሳና ጻወት ነበረ፣ ገዲፍለይ ንዓዲ ከይዱ ማለት እዩ። ጊታር እዚኣ ሕጂ ከም ዓርከይ ማለት እያ፣ ልክዕ ኣብ ዝኸድክዎ ምሳይ ትጓዓዝ፣ ካብ ስዑድያ ምሳይ መጺኣ። ከም ዓርከይ፣ ልክዕ ከም ዓርከይ ማለት እያ። ተረዲእካ ደሊ? ስለዚ ሙዚቃ ላይፍ እዩ፣ ሙዚቃ ህይወት እዩ። ብጣዕሚ ሙዚቃ ጽቡቕ እዩ፣ ሕማቕ ኣይኮነን። ስለዚ ብሕጂ ከዓኒ፣ ኣነ ሕጂ ኣብ ዕድመ ኢና ንኸይድ ዘለና። ሕጂ ኣነ ሕጂ እንታይ ገብረ መስለካ፣ እቲ ክእለት ዘለና ናተይሲ ብሕጂ ክሰርሖ ስለ ዘይክእል፣ ነቶም ሕጂ መንእሰያት ዘለዉ ድሌት ናይ ሙዚቃ ዘለዎም፣ ከም ዜማታት እውን ክገብረሎም ይኽእል። ኣብ ግጥሚ እኳ ሓይሊ የብለይን ብዙሕ፣ ግን ኣብ ዜማ ቀልጢፈ ስለ ዝገብር፣ ኣብ ዜማታት ክሕግዞም ይኽእል። ሞዴርን ይኹን ባህሊ ይኹን፣ ኣዘጋጅየ ክቦም ከተባብዖም ይፈቱ፣ እዞም መንእሰያት ዘለዉ ሕጂ። ባባ ዓብዱ፣ መጨረሽታ ኸ ናብ ኣዲስ ኣበባ ብኸመይ ኢኻ መጺኻ? ናብ ኢትዮጵያ ንክመጽእሲ ወላ እንታይ ሽሙ፣ ወላ ድሌት ገይረሲ መገዲ ዝረክብ ኣይመስለንን ነይሩ። ባርከ ቪዛ ክትረክብ ገለ መለ ኣብ ሓንጎለይ ኣይነበረን። ግን ኣብ መጨረሻ በዚ ባሕሪ ኣሎ ኣብ ስዑድያ፣ ገምገም ባሕሪ ኣሎ። ስዑድያ ኢኻ ናብ ኣዲስ ኣበባ ናብዚ መፅአ፣ ካብ ስዑድያ ማለት እዩ። ሕጂ ገምገም ባሕሪ ኮይና ኣነ ኣዕሩኽተይ ነሮም ገለ መለሲ ኢና ተቐባበልና ሲ ሜሎዲ ሲ ኢና ደርፊ ዘይኮነ ንፃወት ነርና። ሕጂ ሓደ ወዲ ዓዲ ይመፃና። ኣብቲ ዓዲ ክልኩል እዩ። መፂኡ ስሒቑ ምሳና ገለ መለ፣ መን ሽምካ ገለ መለ፣ ሞባይልካ ኣበይ ይሰርሕ ገለ መለ ወሲድና ከይዱ። ስራሕ ምስ ከድና ንግሆ መፃኒ፣ ንግሆ ስራሕ ማለት እዩ። ሰብኣይ ወታደር እዩ ዝመፃኒ። ግን ኣነ እሱ መሲልኒ እምበሪ ንሳቶም ብካሊእ እዮም መፂኦም፣ በቲ ናይ ደርፊ ኣይኮነን እዩ ዝብል ኣነ። ዝለኣኾም ሰባት ኣለዉ ማለት እዮም። ንግሆ ኦፊስ ክፍት ኣቢለ፣ ሽዑ ኣነ ናይ ሬንት ካር ሰርሐ ነረ፣ ናይ ክራይ መኪና ማለት እዩ። እታ ሸሪካ ዩሮፕ ካር ትበሃል ዓባይ ካምፓኒ እያ። ንግሆ መፁኒ፣ ወረቐት ከኣብሉኒ ሂቦም፣ መኖርያ ሂቦም ተቐበሉ። ኣንቢቦሞ፣ ኣንቢቦሞ፣ ምሉእ እዩ፣ ሓንቲ የለን። ግን ሓደ ሓደ ምናልባት ጉድለት ነይሩ ክኸውን። እዚኣ ዘይብላ ኣነን ሓደ ወዲ ግብፂ ምሳና ነሩ ሒዞም ኣብ ቤት ማእሰርቲ ይወስዱና። እንታይ ገርና ተላይ መልሲ የለን። ንዓዶም ክሰደኩም ኢና። ሕጂ ኣብቲ ንመኖርያ ናተይ፣ መኖርያ ናይቲ ዓዲ ዝቕመጠሉ፣ ኣነ ክልተ ደቂ ኣለዉ፣ ሓንቲ ወረቐት፣ ሰበይተይ ኣብኡ የላን። እታ ጓለይ ንእሽተይ ኣብኡ የላን። ሕጂ ይብሉ ኣለዉ፣ ንኤርትራ ክንሰደካ ኢና ብሉኒ። ንኤርትራ ክሰደድ ኢኻ፣ ዓድኻ ብሉኒ። ዓደይ ሕራይ ጽቡቕ ኣይትብሎም፣ ሕራይ ኢለ ስኢለ ከለኹ። ጽባሒቱ መጺኦም፣ እዞም ደቅኻ ምሳኻ ዘለዉ ስእሊ ከነምጽኦም ኢና ብሉኒ ኣለዉ። ምሳኻ መታን ከኸዱ ንዓዶም ብሉኒ። ኻላስ፣ ሕጂ ኣነ ውሽጠይ ብስንባዶ እንታይ እሞ ክብለኪ እየ? ሕራይ ኢለዮም፣ ሞባይል ገይረ ኣብቲ ሽንቲ ቤት ኣትየ ይድውለላ ንሰበይተይ። ሄደሚ ካብ ገዛ ሒዞምኒ መጺኦም ክወስኹም ይብላ ኣለኹ። ንሳን እታ ጓለይን ካብቲ ገዛ ወጺኦም ጠፍኡ። ሕጂ ሒዞም ንገዛ ከዱ። ስለ ዝነገርኳ ኳሕ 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 ኣቢሎም መጹ። ሰብ የለን ኢሎም እንደገና ኣብኣ ይመልሱኒ። ሕጂ ካብ ዓዲ እንግሊዝ ሓደ ይድውለለይ። ነጊሮሞ ማለት እዩ። ዓብዲ ኣደም እንታይ ኮንካ ደኣ ብለኒ ኣሎ። እንታይ ተኣሲርካ? ከምዚ ከምዚ ኮይነ ብለ ኣለኹ። እሞ ንኢትዮጵያ ክትከይድ ደሊ ብለኒ። ዋ፣ ተረኺባ ኣይደለዋ። ምክንያቱ ከምዚ ሕጂ ዘለኹ ንኤርትራ ከይሲ ኣብኡ ክመውት ኣለኒ። እቲ ናብራ ዝነበረኒ ኣብ ሓደ ሓደ ነገራት ስለ ዝጥፋእኩ የለን። ኣብ ርእሲኡ ከዓ ንመሳቐ ሰብ ኣብ ሃገርና ክትፈልጢ ኢኺ፣ እንድሕር ሓደ ሰብ ሰይዎ መጺኡ፣ ገላ እዚ ከዓኒ ኣብ ከምዚ ዝነበሩ ከዓ ገመል እዮም ዝብሉካ እኮ። መስኪን ገለ ይብሉኻን እዮም። ሕጂ ከምኡ ምሰልክዎ፣ ወደልዎ ምሰልክዎ፣ ተጸመም ኢልኒ። ተጸመም ኢልኒ፣ ሓደ ካብቲ ናይ ኤምባሲ ናይ ኢትዮጵያ ይመጽእ ናባይ። ሽሙ ከማይ ኣይርስዖን እየ። ጥዑም ወዲ። መጺ ዓብዱ ብለኒ፣ እዋ፣ ኢትዮጵያ ክትኣቱ ዲኻ? እዋ፣ ተጸመም ቁሩብ መዓልቲ ይብለኒ። ቁሩብ መዓልቲ ጸመም ኢልኒ። ሕራይ ኢልዮ፣ ፕሮሰስ ገይሮምለይ፣ ናብትን፣ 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 ናብትን ኢለ። ሕጂ እንታይ ጠቒሙና መስለኪ? ተቐምጣ ዓመትኒ። ፓስፖርት ናይ ኢትዮጵያ ምሽ ነይርዎም እዞም ኩሎም ኤርትራውያን። ናይ ኢትዮጵያ ኤምባሲ ስሒባ፣ ናይ ዓድኹም ውሰዱ ኢላቶም ሽዑ፣ እቲ ቅድም ማለት እዩ። ናተይ ከምኡ ገረም፣ ግን ኣብ ጁባ ኣቐሚጠያ እታ ፓስፖርት ጠቒማትኒ ሽዓ። እታ ናይ ኢትዮጵያ። ኢትዮጵያ ነይራ። ጠቒማትኒ፣ እዋ። ካንስል ኮይና ግን ጠቒማትኒ። ሕጂ እቲ ወዲ ዝጓየየለይ ዝነበረ ኢሎም፣ እዚ ኢትዮጵያዊ ኢሎም። ኢትዮጵያዊ፣ እዋ። እንታይ ኣለዎ መስረጂ ምስ በሎ፣ እቲኣ ግን ተሓጋጊዝኖም እዮም። እምበር ካንስል ኮይና እያ። ተሓጋጊዞም። ኣልሙሂም ብኣገሮም ይመጹኒ ካብ ኤምባሲ ናይ ኢትዮጵያ፣ ተጸመም፣ ወረቐትካ ይሳለጥ ኣሎ ብሊ። 4 ወርሒ እቲ እስር ቤት። 4 ወርሒ በሊዐ። ሕጂ ኣብኡ ነሩ ኣብቲ ናይ ኤምባሲ ነሩ ሓደ ይመጻኒ። ዓብዱ ብለኒ። ኣብዚ ዘለዉ ኤርትራውያን ምሳኻ ኣሕዋትካ እሞ ከይትዛረቦም ኢትዮጵያ ከም ዝኸይድ ገለ ብለኒ። ከይትዛረቦም ብለኒ፣ መታን ቀልዓልካ። ኣነ ኣይዛረብን ኢለያ። ድሕሪ 4 ወርሒ መጺኡ፣ ወረቓቕትኻ መጺኡ፣ ፍቓድ መጺእካ ንኢትዮጵያ ክትኣቱ ብለኒ። ሓቂ ሓይሽ ተሓጒሰ። ተሓጒሰ። ኣብቲ ግዜ እቲ ድኾነ ድመጽ ኣይነበረን፣ ኣይህቡኻን እዮም ቪዛ። ኤርትራ ኮንካ ህቡኻ? ኣይህቡኻን እዮም። ሰሊጣትኒ፣ ክልተ ደቀይ ሒዘዮም ናብዚኣ መጽእ። እዚኣ ኣትየ፣ ሽዓ ዝኣተኽዋ ገዛ፣ እዛ ሕጂ ኮንዶሚኒየም ዘለኹዋ፣ 10 ዓመት እየ ናብኣ ገይረ ኣለኹ ሕጂ፣ እታ ገዛ። ሕራይ ባባ ዓብዱ ጊታር፣ ንሕና እኮ ሕቶታትና ወዲእና ኢና መስለኒ። ምናልባት ንስኻ ግን ተመሓላልፎ መልእኽቲ ትብሎ ነገር ተለካ፣ ዕድል ክንበካ። ኣነ በቲ ዝገበርኩምለይ ንኣኽቢርኩም ምፅዋዕኹም ብጣዕሚ ደስ እናበለኒ ብጣዕሚ እየ ዘመስግነኩም። ኣብ ርእሲኡ ከዓ እቲ ዝገብሮ ዘለኹም ብጣዕሚ ፃዕሪ ትገብሮ ዘለኹም ሲ ነቲ ባህልና መባራትዒ ነቶም ናና መንእሰያት ሙዚቀኛታት ይኹኑ ክኢላታት ዘለዉ ንዓታቶም ምትብባዕ እትገብሮ ዘለኹም መኒ ብጣዕሚ እንዳመስግንከ ዕድመ ይሃብኩም ይብል። ኣሜን። ንሕና እውን ብጣዕሚ ኢና ነመስግን ባባ ዓብዱ። ደጊምና ደጋጊምና ክቡር ድምፃዊ ባባ ዓብዱ፣ ዓብዱ ጊታር ኣዝና ኢና ነመስግን። ዕድሜና ኣኽቢርካ ኣብዚ መደብና ነተን ዘቐረብናልካ ሕቶታት ብግቡእ ምላስካ ደጊመ ደጋጊመ ብሽም ኣለና ቲቪን ብሽም ተኸታተልትን ልባዊ ዝኾነ ምስጋና የቕርብ። ዝኸበርኩም ተኸታተልቲ፣ እዚ ክትከታተልዎ ዝፀናሕኩም ኣብ መደብ ኣለና ቲቪ መደብ ዋው ክፍኖ ዝፀንሐ ቃለ መሕተት እዩ። ቃለ መሕተትና ኣብዚ ወዲእና ኣለና። መዕፀዊ ግን ሓዳሽ ደርፊ ንህዝቢ ክጋብዝ የብለና ኣሎ። ባባ ዓብዱ ዓብዲ ጊታር ናባኹም ገብራ ኢና። ከምቲ ኩሉ ግዜ ንብሎ ሳብስክራይብ፣ ኮመንት፣ ላይክ ኣይንረስዕ። ኣለና ቲቪ። መሰለይ ደይኮነን መሰል ካብ ዓለመይ ክርኢ ብዓይነይ ጸማ ወጋጻረይ ኣብታ ዝናፍቓ ክብረተይ ሃገረይ። ካብ ኣዳራ ናብራ ህዝበይ ተመሊሱ ኣብታ ናተይ ዝብላ ኣብ ርስቱ ኣብ ግልቱ ፈላልዩ ዝፈልጥ መሰል ግቡኣቱ። ክጭብጥ መሰለይ እንከላ እዛ ህይወተይ ኣብታ ዝናፍቓ ክብረተይ ሃገረይ። የጋረይ መሊኤ ዝረግጸሉ ባይታ ኣብታ ዝናፍቓ ክብረተይ ሃገረይ። ድምፀይ ዘስምዓሉ ዋይለ ብዓውታ ኣብታ ዝናፍቓ ክብረተይ ሃገረይ። ብዘየፈላላይ ብሃይማኖት ጾታ ኣብታ ዝናፍቓ ክብረተይ ሃገረይ። ነውራጃን ዞባ ማዕርነት ቅናታ ኣብታ ዝናፍቓ ክብረተይ ሃገረይ። ብርሃን ክትርብዖ ንዚድን ጸላም ሃገረይ ክትከውን ሃገር ደሴት ሰላም ሰናይ ጉርብትና ልዑል ዲፕሎማሲ እተኽብር ሃገር ድሕሪ ጻዕሪ ሕርሲ እተኽብር ሃገር ድሕሪ ጻዕሪ ሕርሲ። ግራት ዴሞክራሲ ፍረ ምሩፅ ፈልሲ ኣብ ዓውዲ ቅንዕና ኣብ ንጹር ፓሊሲ ዋጋ ናይ ትዕግስቱ ህዝበይ ዝውንና። ደልየ ኣለኹ ሃገር ርስተይ ናተይ ዝብላ መልሲ ሕቶታተይ ጎነይ ዛርፈላ ባይቶ ዝሰረታ ቅዋም ማሕበራታ። ሓራ መሰል ደልየ ፍትሒ ዝነግሰላ ኣብታ ዝናፍቓ ክብረተይ ሃገረይ። ህዝበይ ዝውንና ህያብ ሰማዕታቱ ኣብታ ዝናፍቓ ክብረተይ ሃገረይ። ብፍትሒ ዝዳነ ብእንታይነቱ ኣብታ ዝናፍቓ ክብረተይ ሃገረይ። ማዕረ ተረባሒ ማዕከን ጸጋታቱ ኣብታ ዝናፍቓ ክብረተይ ሃገረይ። ብሰላም ወፊሩ ብሰላም ክኣቱ ኣብታ ዝናፍቓ ክብረተይ ሃገረይ። ብርሃን ክትርብዖ ንዚድን ጸላም ሃገረይ ክትከውን ሃገር ደሴት ሰላም ሰናይ ጉርብትና ልዑል ዲፕሎማሲ እተኽብር ሃገር ድሕሪ ጻዕሪ ሕርሲ እተኽብር ሃገር ድሕሪ ጻዕሪ ሕርሲ። ክብራ ዝመለሰት ባህላ መንነታ ኣብታ ዝናፍቓ ክብረተይ ሃገረይ። ክብራ ዝወነነት ወግዓ መንነታ ኣብታ ዝናፍቓ ክብረተይ ሃገረይ። ዝገሰሰት ባህላ።